ሰላም ሰላም ክቡራት ኣሕዋት፣ ሎማዓንቲ እንዳዘወርና ብላይቭ ኢና ክንርኢ ማለት እዩ። ትሪእዋ ኣለኹም እዛ ማኪና 10 ሜትሮ ርሒቓ ካብዚ ጎደና ተዓሺጋ ኣላ። በዚ ቅድሚኣ ዘሎ 10 ሜትሮ ክኸውን ኣለዎ። ካብኡ ርሒቓ ክትዕሸግ ኣለዋ 10 ሜትሮ። ሕጂ ኣብ ማኪናና ክንኣቱ ኢና ማለት እዩ። ማኪናና ኣተሲእና ሞቶር ተዓጢቕና ገለ መስትያትና ኣወሃሂድና ክንከይድ ኢና ማለት እዩ። ሞቶር ኣተስእ ምስ ኣበልካያ ዝኾነ ኢንፎርሜሽን ቸክ ትገብር። ኣብዚ ስክሪን ዝኾነ ከይህሉ ኩሉ ሰላም እዩ። ሕጂ ክንብገስ ኢና። ፍራቻ ናይ ጸጋም ጌርና ዝኾነ ከይህሉ በዚ ጸጋም ዝኣቱ ቸክ ጌርና ንብገስ ንኸይድ። ኩሉ ሰላም እዩ ዘለዎ። እዚ ጽርግያ ሕጂ ናይ 30 እዩ ትሪእዎ ዘለኹም። ኣብ መንጎ ገዛውቲ ይብገስ ስለ ዘለኹ ፍጥነትና 30 እዩ። እዚ ሕጂ ብዙሕ ዕጸፍ ከለኹ ከዓኒ ነዳዲ ግድፍ የብሎ፣ ማኪና ዝሕል ሌላ ትዕጸፍ ማለት እዩ። እቲ ማርሺ ናብ ክልተ ምምላስ ብዙሕ ኣየድልየኒ፣ ነዳዲ ጥራይ ግድፍ የብሎ። ቁሩብ ካብቲ ፍሬኖ ስታይ ይገብር። ሕጂ ከዓ ዕጸፍ እየ በዚ ይርኤ፣ ምልክት ገይረ ይኸይድ፣ ዕጸፍ ትኽ ኢለ ኸይድ በዚ ማለት እዩ። እዚ ኩሉ እዚ ናይ 30 እዩ ዘሎ፣ ማእከል ገዛውቲ ስለ ዘለኹ ማለት እዩ። ሕጂ 40 እብለኒ ኣሎ፣ ኣብዚ ቀዳምነት ከዓ ሃብ እብለኒ ኣሎ። ሕጂ ምልክት ገይረ ኣብዚኣ ደው ኢለ የማን ጸጋም ኩሉ ይርኢ ማለት እዩ። ብጸጋመይ ትኣቱ የላን። ተኺለ ይዕጸፍ ማለት እዩ። ሕጂ ካልኣይ ማርሽ እትው የብል። እዚ ጽርግያ እዚ ኸዓ ሕጂ ናይ 40 እዩ ማለት እዩ። ካብቲ ገዛውቲ ወፅኤ ኣብ ማእኸል ከተማ እየ ዘለኹ ሕጂ። እዚ ኸዓ ናይ 40 እዩ። መገዲ ኣጋር ከ ኣብዚ ንህለኩም። መገዲ ኣጋር ኩሉ ሰላም እዩ ዘሎ። ኣብዚ ፓርኬሪንግ ኣይፍቀድን እዩ፣ ደው ምባል ኣይፍቀድን እዩ ክብል ጸኒሑ። እዚ ኸዓ ሓባጥ ጽርግያ ኣሎ ብለኒ ኣሎ። ኣብዚ ሓባጥ ጽርግያ ከምዚ ሓርጎጽጎጽ ዘብል ማለት እዩ። ቀስ ኢለ ካልኣይ ማርሽ ገይረ ይሓልፎ እዚ ማለት እዩ። ኣብዚ ቅድመይ ከዓ ንህለኩም ፓርኬሪንግ ኣይፍቀድን እዩ፣ ደው ምባል ኣይፍቀድን እዩ። ቀዳምነት ግን ናትካ እዩ፣ ጽርግያኻ ይብለኒ ኣሎ። እዚ መገዲ ኣጋር እዩ ከም ዝበልኩኹም። ንኸይድ፣ ያ 40 እዩ ፍጥነትካ፣ ፓርኬሪንግ ኣይፍቀድን እዩ፣ ደው ምባል ኣይፍቀድን እዩ ብጽርግያ ዝብል ኣሎ። ኦኬ፣ ናይ ባስ ከዓ ደው መበል ኣብዚ ንህለኩም። ኣብዚ ከዓ መገዲ ኣጋር፣ ኣብዚኣ ከዓ 30 ደቂቕ ፓርኬሪንግ ትብል ኣላ፣ እዚኣ ትርእይዋ ዘለኹም። ኦኬ፣ ሕጂ ክዕጸፍ እየ ንየማን። ናይ ሳይክል ኣሎ ኣብ ቅድምኻ፣ ተጠንቀቕ። እቲ ቀዳምነት ዝነበረ ናትካ ከዓኒ የለን፣ ቀዳምነት የብልካን ይብል ኣሎ። ኣብዚ ናይ ትሬን ከዓ ንህለኩም፣ ኣብዚ መገዲ ባቡር ሰላም እዩ ዘሎ ኩሉ። መገዲ ባቡር ሊቺ ውልዕ እዩ። ባቡር ብርሑቕ ትመጽእ እንተሃልያ ገለ ቸክ ከዓ ክትገብሮ ኣለካ። እዚ ከዓ ኣለኩም ናይ ባስ ደው መበል በዚ የማናይ። ሕጂ ትኺለ ክኸይድ እየ በዚ መገዲ ኣጋር ኣሎ። ንየማን እየ ክዕጸፍ ሕጂ። እዚኣ ደው ኢለ ከታተል የለን ዋላ ሓንቲ። ዕጸፍ ማለት እዩ፣ ኸይድ። ካልኣይ ማርሽ እትየ ሓይሊ ይህባ። ሽዑ 30 ምስ በጽሐት ሳልሳይ ማርሽ የእቱ፣ ትኸይድ። 40 በጺሓ ኣላ። ራብዓይ ማርሽ እትየ ኣለኹ ማለት እዩ። ሕጂ ይኸይድ ብራብዓይ ማርሽ 40። ትኽ ኢለ እየ ክኸይድ። 108 ይመጻካ ኣሎ ቅድመኻ ብል ኣሎ። 108 ስም ናይ ጽርግያ ማይ ዝመጻኒ ዘሎ። ኣብዚ ንጸጋም ክትዕጸፍ ትኽእል ኢኻ፣ ትኽ ኢልካ ክትከይድ ትኽእል ኢኻ ብለኒ ኣሎ። ትኽ ኢለ እየ ክኸይድ፣ ትኽ ኢልካ ንሉንድ፣ በዚ ክትዕጸፍ ከኣ ሌካሌንጋ ይብል ኣሎ። ኦኬ፣ ትኽ ኢለ እየ ክኸይድ። ሕጂ እዚ ጽርግያ ናትካ ይብል ኣሎ። ኣርባዕተ ኣንጎላ መጽያ እኸይድ ማለት እዩ። እዚ ጽርግያ ናተይ እዩ። ሓይሊ ሂባ ክሳብ 60 ትኸውን። ኣብዚ 70 ንህለኩም። ካብ ከተማ ወጺኻ ኣለኻ፣ ፍጥነትካ 70 ይብለኒ ኣሎ። ሕጂ ሓይሊ ሂበ ክሳብ 70 ይኸይድ፣ ሓሙሻይ ማርሽ የእቱ። ኣብዚ ከኣ 80 ብለኒ ኣሎ። 80 ትሪእዎ ኣለኹም እዚኣ? ኦኬ። ሕጂ ፍጥነተይ ልክዕ 80 ገይረዮ ኣለኹ ማለት እዩ። 80 ይኸይድ ኣብዚ ሓሙሻይ ማርሽ እዩ ኩሉ ግዜ ማለት እዩ። ሓሙሻይ ማርሽ፣ ሻዱሻይ ማርሽ ክትድቕድቖ ኣለካ ካብ 80 ንላዕሊ እንተኾይኑ። ነዳዲ ክትዕቅብ ኣለካ ማለት እዩ። ኣብዚ ከለኩም እንስሳታት ኣለዋ፣ ተጠንቀቕ ይብለኒ ኣሎ። እንስሳታት በዚ ጽርግያ ዝመሓላለፋ ማለት እዩ። ሓንቲ ንእሽቶ ጫካ ኣላ ኣብዚኣ ትሪእዋ ዘለኹም። ኣብዚኣ ማንቲለ፣ ከምዘን ካልእ ንኣሽቱ እንስሳታት፣ ጠለበዱ ገለ ወላ ክጸንሓ ክእላ እየን ኣብዚ። ካብዚ ናብዝን ስለ ዝመሓላለፋ ኣብዚ ተጠንቀቕ ይብለኒ ኣሎ። ኦኬ ኢለ ይኸይድ። ጽርግያ፣ ፍጥነት ናይ ጽርግያና 80 እዩ ዘሎ። ኸይድ ብ80 ማለት እዩ። ብየማነይ ዘሎ እዚ ጭረት ጭረት ትሪእዎ ዘለኹም ኣብ ጽርግያ ዘሎ ጻዕዳ፣ ካብ ጽርግያ ንኸይወጽእ መከላኸሊ ብየማናይ መስትያት ገይረ ክቆጻጸሮ ኣለኒ። ንዑ ማኪና ኣበይ ኣላ በቲ የማናይ መስትያተይ ክሪኦ ኣለኒ። እዚ ካልእ በዚ ጸጋመይ ዘለኹም ጭራት ጭራት ክትሓልፍ ትኽእል ኢኻ ይብለኒ ኣሎ። ኣብዚ ትሪእዎ ኣለኹም፣ እዚ ክትሓልፍ ትኽእል ኢኻ ይብለኒ ኣሎ። ጽርግያኻ 80 እዩ ዘሎ ይብለኒ ኣሎ ኣብዚ። ኦኬ፣ 80 እኸይድ ኣለኹ። ጭራት ጭራት እንተሃልዩ እዚ ጽርግያ በዚ ጸጋመይ ዘሎ ትሪእዎ ዘለኹም ክሓልፍ ይፍቀደኒ ማለት እዩ። ሙሉእ ላይን እንተኾይኑ፣ ንስኻ ብጻዕዳ ሙሉእ ሕንጻጽ እንተኾይኑ፣ ጭራት ጭራት ዘይብሉ ክትሓልፍ ኣይፍቀደካን እዩ። በታ ዘለኻያ ትኽ ኢልካ ትኸይድ ማለት እዩ። ሕጂ ትሪእዎ ኣለኹም ክመጽእ እቲ ጭራት ጭራት ክውድእ እዩ፣ ክትሓልፍ ኣይፍቀደካን እዩ ዝብል ኣሎ። ኣለኩም ኣብዚ ንውሕ ዝበለ እዚ ኣይፍቀደካን እዩ። ስቶፕ ከኣ ኣለኩም ኣብዚ። እዚ ቅድመይ ዘሎ ጽርግያ ናይ 100 ስለ ዝኾነ፣ ኣብዚ ኩሉ ግዜ ኣብ ስቶፕ ተመጽየ ኣብዚኣ ዜሮ ክትከውን ኣለዋ። ስቶፕ ገይረ ብጸጋመይ ዝኣትዋ ዘለዋ ኩለን ክርእየን ኣለኒ። በዚ ንዕአን ክሕልፈን ኣለኒ። ብጣዕሚ ብልዑል ፍጥነት ይኸዳ ስለ ዘለዋ ሓሊፈን ኣለዋ። ሕጂ ይብገስ ማለት እዩ። ብሓደ ክሳብ 10 ከይድ፣ ካልኣይ ማርሽ የእቱ፣ ሕጂ ሳልሳይ የእቱ። ሕጂ ብድሕረይ መካይን ፍጥነት ይመጻ እንተሃልየን ብሳልሳይ ማርቺ ክሳብ 80 ይረግጽ፣ ክሳብ 70። ሽዑ ኣብኡ ከለኹ ዳይሬክት ሓሙሻይ የእቱ፣ የንጥሮ ማለት እዩ። ትሪእዎ ኣለኹም ማለት፣ እቲ ስቴፕ ባይ ስቴፕ ካብ ሰለስተ ናብ ኣርባዕተ ናብ ሓሙሽተ ገለ ኣየድልየካን እዩ። ከምዚ ብድሕረኻ ብናህሪ ይመጻ እንተሃልዮ እየን መካይን፣ ማኪና ንስኻ ከኣኒ ብፍጥነት ክትበርር ስለ ዘለካ ክትመሳሰል ኣለካ። እቲ ጽርግያ ናይ 100 እንተኾይኑ ልክዕ ክሳብ 100 ትበጽሕ ክትረግጽ ኣለካ በቲ ሳልሳይ ማርሽ። ኣብዚ ከኣ ኣለኩም 400 ሜትሮ ክሕወስ እዩ ይብል ኣሎ ኣብዚ። ኦኬ፣ ድሕሪ 400 ሜትሮ ማለት እዩ። ኣብዚ ኣለኩም ኣብዚ ከኣ 70፣ ድሕሪ 300 ሜትሮ ፍጥነትካ 70 እዩ፣ እቲ 100 ኣብቂዑ ኣሎ ብለኒ ኣሎ። ኦኬ፣ እታ ጽርግያ ኣብዚ ኣለኩም ተሓዊሳ ክልተ ዝነበራ ሓንቲ ኮይና ኣላ ሕጂ ማለት እዩ። እቲ 70 ከኣ ኣለኩም ኣብዚ፣ ካብዚኣ ልክዕ 70 ክኸውን ኣለኒ። ስለምንታይ ከምኡ ኮይኑ? ኣብዚ ቅድመይ ዘሎ ጨንፈራት ትሪእዎ ኣለኹም፣ ኣብዚ ዝኣትዋ በዚ ዝመሓላለፋ ስለ ዘለዋ፣ ኣብዚ መራኸቢ ስለ ዝኾነ ፍጥነት እንተቐኒሱ ፍሬኖ ንምሓዝ ግዜ ክህልወካ እዮም ከምኡ ገይሮሞ ማለት እዩ። ይኸይድ ኣብዚ 100 ርገጽ ብለኒ ኣሎ። ኦኬ፣ ኸይድ። ይህባ ጋዝ 100። ጽርግያ ከኣኒ ሓንቲ እያ እዛ ጽርግያ ብለኒ ኣሎ። ኣብዚ ምልክት 1.5 ኪሎ ሜትር እዛ ጽርግያ ሓንቲ እያ። ከምዚ ክልተ ጽርግያ ሰለስተ ኣይኮነን፣ እዚ ሃይወይ ገለ ኣይኮነን ማለት እዩ። ሕጂ ኸይድ። ሓምሻይ ማርሽ እዩ ዘሎ፣ 100 ረግጽ ኣለኹ ማለት እዩ። ሕጂ እዚ ናይ 100 እንተኾይኑ ልክዕ 100 ክረግጽ ኣለኒ። ነቲ ብድሕረይ ዘሎ ክዓጽዎ የብለይን። እዚ ሓደ ጽርግያ ስለ ዝኾነ፣ ክዓጽዎ እየ እንተዝሒለ። ከም 80፣ 70 ዝኸይድ እንተኾይነ፣ ኣብዚ እቲ ብድሕረይ ዘሎ ክጽገም ስለ ዝኾነ፣ ኩሉ ግዜ ኣብዚ 100 እንተኾይኑ 100 ክረግጽ ኣለኒ። 80 እንተኾይኑ 80 ክረግጽ ኣለኒ። እዚ ግን ናይ 100 እዩ፣ 100 ይኸይድ። ካብኡ ንታሕቲ ክኸውን የብሉን። ኣብዚ ከኣኒ፣ ያ፣ 100 ቅጽል ኣሎ ማለት እዩ። ሕጂ ብዝኻ ናይ መመሓላለፊ ክልተ ጽርግያ ኣሎ እብል ኣሎ። ትሪእዎ ኣለኹም፣ ክልተ ጽርግያ መጺኡ። ብድሕረይ ዘሎ ሕጂ በቲ ጸጋመይ ክሓልፈኒ ይኽእል እዩ ማለት እዩ። እዚ ህዉኽ እንተኾይኑ ክሓልፍ ይኽእል እዩ። ንዕኡ እዩ ጸጋማይ ጽርግያ ማለት እዩ። ናይ መተሓላለፊ እዩ። እዛ ዘለኹዋ ግን ዝርብሸኒ የለን። በዚኣ ብ100 ኣላ፣ 100 እንዳረገጽኩ ሰላም ገይረ በዚኣ ኸይድ። ኣብዚ ቅድመይ ከኣ ኣለኩም ሕጂ ፍጥነት ኣጉድሎ። ድሕሪ 200 ሜትሮ 70 ይብል ኣሎ ኣብዚ። ኦኬ፣ ነዳዲ ይገድፎ ስቕ ኢለ ኸይድ። እታ ጽርግያ ናብ ሓንቲ እያ ትመጽእ ዘላ። ፍጥነት ከኣ ናብ 70 ወርድ ኣሎ ኣብዚ ትሪእዎ ኣለኹም፣ 70። ኦኬ፣ 70 መጺአ ኣለኹ ብትኽክል። ኸይድ። ሕጂ ኣብዚ መራኸቢ ስለ ዘሎ የማን ጸጋመይ ክርኢ ኣለኒ፣ ኣርሒቐ ክርኢ ኣለኒ። ጽርግያ 108 እዩ ዝብል ዘሎ፣ ናተይ ጽርግያ እዩ። እታ 100 ትቕጽል ኣላ። ሕጂ ኣነ ንየማን እየ ክዕጸፍ፣ ካብዚ ምልክት እገብር። ፍጥነተይ ግን ከም ዘለዎ፣ ፍጥነተይ ከጉድለሉ የብለይን፣ ድሕሪት ዘሎ ክዓጽዎ የብለይን። ይሕወስ ኣብዚ። ኣብዚኣ ምስ ተሓወስኩ ነዳዲ ይገድፎ። ነዳዲ ምስ ገደፍኩዎ ማኪና ባዕላ ትዝሕል። ቀስ እንዳበለት ማኪና ትዝሕል። ሕጂ ኣብዚ ሕማቕ ኣንጎሎ ስለ ዝኾነ ቁሩብ ፍሬኖ ይሕዝ፣ ኣዝሕል የብላ ካብቲ ዘላቶ። ስቴርሶ ኮንትሮል ክገብሮ ኣለኒ። ስቴርሶ ተቋጻጺረ ከምዚ ገይረ ዓጺፈ ይኸይድ ማለት እዩ። ናብዚ ሓደ ጽርግያ ክሕወስ እየ ማለት እዩ። ኦኬ፣ ሕጂ እዚ ከጥፍኦ እየ፣ እዚ ናይ ፍራቻ። ሕጂ እዚ ብጸጋመይ ርእየ ምልክት እገብር፣ ብጸጋመይ ርእየ döda vinkel ይበሃል። እዚ ክሳድካ ጠዊኻ ትርኢ ማለት እዩ። ዝኾነት ኣብ ጥቓኻ ቀሪባ ከይትህሉ ትኣቱ ማለት እዩ። ሽዑ እዚ ሕጂ 70 እዩ። ልክዕ ሓምሻይ ማርሽ እየ መፅእ ዘለኹ። እዚ ሕጂ እዚ ናብ ክቢ መፅእ ኣለኹ ማለት እዩ። ኣብ ክቢ ትርእይዎ ኣለኹም፣ እዚ ሰርክል ማለት እዩ። ሕጂ እዚ ዘን ብጸጋመይ ዝኣትዋ ንኹለን ቀዳምነት ክህበን ኣለኒ። ኩለን ምስ ኣተዋ ኸይድ፣ ነጻ ምስ ኮነ። ሕጂ ትኽ ኢለ እኸይድ ኣነ። ትኽ ኢለ እኸይድ ተኾይነ ምልክት ኣይገብርን እየ። ኣብዚ ክወጽእ ከለኹ ግን ምልክት እገብር። ክወጽእ ከለኹ ኣብዚ ምልክት እገብር። ያ፣ ከምዚኣ ገይረ ምልክት ይገብር ማለት እዩ። ናብ ክቢ ክንመጽእ ከለና፣ ከመይ ብሳልሳይ ዲና ክንወጽእ ብራብዓይ፣ እቲ መስመርና ክንሕዝ ኣለና። ብሳልሳይ ራብዓይ እንተኾይኑ በዚ ጸጋም ዘሎ ትሕዝ። ትሪእዎ ኣለኹም እዚ፣ ብጸጋም ኢኻ ትሕዝ። ትኽ ኢልካ ክትከይድ ተኾንካ ግን በዚ የማን ዘሎ ትሕዝ ማለት እዩ። ንየማን ክትዕጸፍ ወይ ትኽ ኢልካ ክትከይድ ተኾንካ ትሪእዋ ኣለኹም እዛ ዘለኹዋ እያ። ኣነ ሕጂ ትኽ ኢለ እየ ንነው ክኸይድ፣ በዚኣ ከኣኒ ካብ ፈለማ በዚ ተቐሪበ ሒዘ ይኸይድ ጽርግያይ ማለት እዩ። ሕጂ ብጸጋም ዘሎ ኩሉ ነጻ ምስ ረኣኽዎ ኸይድ ትኽ ኢለ ይኣቱ። ሕጂ ብዚኣ ክወጽእ ከለኹ ምልክት ይገብር፣ ፍራቻ። ነዞም በዚ ዘለዉ የጠንቅቖም ማለት እዩ። ፍራቻ ገይረ እዚኣ ይኣቱ። ሕጂ ናብዚኣ ክቕይር ከለኹ ከኣ ልክዕ ፍራቻ። ፍራቻ ኩሉ ግዜ ክነጠንቅቖም ኣለና። ኣብዚ ኣለኩም እዚ ናይ 40 እዩ፣ ሴማፎሮ፣ ቀጠልያ ኣሎ። ቀጠልያ ጽቡቕ እዩ። ክንሰግሮ ኣለና፣ ናህና እዩ ማለት እዩ ቀጠልያ። ቀይሕ እንተኾይኑ ግን ክንቀርቦ የብልናን፣ ክንጥንቀቕ ኣለና፣ ኩሉ ግዜ ደው ክንብል ኣለና። ያ፣ እዛ ጽርግያ እዚኣ ትሪእዋ ዘለኹም ናብ ከተማ እየ ዝኣቱ ዘለኹ ሕጂ፣ 40 እዩ ማለት እዩ እዚ። 40 እዩ ጽርግያ፣ ናብ ከተማ ኣቱ ኣለኹ። ሪላክስ ኮይነ 40 እንዳዘወርኩ እኸይድ ማለት እዩ እዚ። ማርሽ ከኣኒ ኣብ ራብዓይ እዩ ዘሎ ማለት እዩ። ትሪእዎ ኣለኹም፣ ፍጥነተይ ጽቡቕ ኣሎ። ልክዕ 40 ትብል ኣላ። እዚ መገዲ ኣጋር ኣሎ። ኣብዚ የማነይ ጸጋመይ ኩሉ ከባቢየይ ክሪኦ ኣለኒ። ኩሉ ሪኤ ሪላክስ ኮይነ ይኸይድ ማለት እዩ። እዚ ከተማ ስለ ዝኾነ መገዲ ኣጋር ከምዚ ሰብ ሳይክል ገለ መለ መዓት ክስታይ እዮም ዘለዉ። ሕጂ ብዚ ትሪእዎ ኣለኹም መጽእ ኣሎ ኣጋር ደው ኢለ ክሕልፎ ኣለኒ ብዚ። ኣሃ፣ እዚ ክስታይ ወሊዑ ኣሎ እባ። ኦኬ፣ ክኸይድ እየ ትኽ ኢለ። እዚ ኸዓ መገዲ ኣጋር እዩ። ትኽ ኢለ ኸይድ ማለት እዩ። እዚ ትሪእዎ ኣለኹም ሴማፎሮ ቀይሕ ኣሎ። ኣብዚ ነዳዲ ይገድፎ። ቀስ ኢለ ይመጽእ ናብ ሴማፎሮ። እንተተቐይሩለይ ሽው ኢለ ሓልፍ ጽቡቕ ገይሩ። እንተዘይተቐይሩ ግን ከምዚኣ ኢለ ደው እብል ማለት እዩ። ቀይሕ እንተኾይኑ ኣይንሳገሮ እብል ኣሎ። ተረዲኹም? ነዚ ቀይሕ ሓደገኛ እዩ ኩሉ ግዜ። ቀይሕ ወሊዑ ኣሎ። ሕጂ ናብ ቀጠልያ ውርድ ምስ በለ ከኣ እንሀለኩም ትቕረብ ማለት እዩ። በቃ ተቐይራ ኣላ ሕጂ ቀጠልያ ኮይና። ሕጂ ትኽ ኢለ ኸይድ ማለት እዩ። በዚ ሳይክል ከኣ ትሪእዎ ኣለኹም፣ በዚ ጸጋም በዚ የማነ ክሕልዎ ኣለኒ ኩሉ ግዜ። ኣነ እየ ዝሕልዎ። ማርሸይ ራብዓይ ይእትዎ፣ ናይ 40 ጽርግያ፣ ጽርግያ ቀዳምነት ናተይ ኣለኒ። ትሪእዎ ኣለኹም እዚኣ፣ ትኽ ኢለ ኸይድ ማለት እዩ። እዩ ጽርግያ፣ ተኺለ ብ40 ኸይድ ማለት እዩ እዚ። ሕጂ ናብዚ ንጸጋም እየ ክዕጽፍ። ባስ በዚ ትመጽእ ኣላ፣ ክሕልፍ ኣለኒ። የማን ጸጋመይን ኩሉ ቀዳምነት ክህብ ኣለኒ ማለት እዩ። ሕጂ ሸፊናሃለይ ኣላ፣ ክኸይድ እየ ማለት እዩ። ናብዚ ይዕጸፍ። እዚ ከዓኒ መገዲ ሳይክል ትርእይዋ ኣለኹም። ሳይክል ኣላ፣ ይሕልፋ። ብጣዕሚ እየ ክጥንቀቕ ዘለኒ፣ ብከተማ ይዝውር እንተሃልየ እብል። ሕጂ ብቀዳማይ ማርሽ ጸኒሐ፣ ጋዝ ህብ ኣቢለ ካልኣይ የእቱ። ሕጂ ንየማን እየ ክዕጸፍ ኣብዚኣ፣ ቀስ ኢለ መጽየ። ዕጸፍ ንየማን ማለት እዩ። ሕጂ እዚ ብኻልኣይ ማርሺ 20 ይኸይድ ኣለኹ። እዚኣ ኢለ 20 ይኸይድ ማለት እዩ። እዚኣ ሕጂ ኣብ ውሽጢ ከተማ እየ ዘለኹ፣ ኣብዚ ብዙሕ ህዝቢ ዝንቀሳቐሰሉ ቦታ ማለት እዩ። ኣብዚ በቃ ብኻልኣይ ማርሽ 20 ቀስ ኢለ ሪላክስ ኮይነ፣ ሓባጥ ጽርግያ ኣሎ፣ ሕማቕ እዩ ጽርግያ ዋላ። ከምዚ ኢለ ቀስ ኢለ ይኸይድ። ኣነ ኣብዚ ዕጸፍ። ሕጂ ኣብዚ ደው ክብል እየ ማለት እዩ። ኦኬ፣ ርኢኹማ ሕጂ እዚኣ ደው እብል። እዚኣ ማርሽ ኣብ ፎሎ ይገብራ። እዛ ናይ ኢድ ፍሬኖ ከኣ ንሕዝ ኣቢለ፣ ሸጥ ኣቢለ ደው የብላ። ማኪና ደው ኢላ ኣላ ኣብ ዘላቶ ማለት እዩ። ሕጂ ሞተር የጥፍኦ ማለት እዩ። ትሪእዋ ኣለኹም? ከምዚኣ እያ ማለት እዩ። ትምህርትና ከምዚኣ እያ ክትከውን። ኣይ ሆፕ ቁሩብ ተማሂርኩም ክትኮኑ። ደሓን ግን ብተደጋጋሚ፣ ኩሉ እቲ ስታይ እንዳሓበርኩኹም ምስ ከድኩም ኣውቶማቲካሊ ብርእስኹም ክሰፍር እዩ። ብዘይ ዝኾነ ብዙሕ ናይ ገንዘብ ክሳራን ብዘይ ዝኾነ ስትረስን ከኣኒ እቲ ናይ ማኪና ጉዳይ ክትመሃርዎ ኢኹም ማለት እዩ። ጥራይ ምክትታል ኣይተቋርጹ። እቲ ሼር በልዎ፣ ሳብስክራይብ ከኣኒ ጥውቕ ኣብልዎ። ኩሉ ዝተሰራሕክዎ ቪድዮ ክመጻኩም ማለት እዩ። ናይ ሎማዓንቲ ኣብዚ ወዲአ ኣለኹ። ኣብ ቀጻሊ ብኻልእ ቪድዮ ክመጻኩም እየ። ክሳብ ሽዑ ሰሰናዩ። ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ቻው ቻው።